These are your nominations for Streamer of the Year. ኦ ምናምን ገና ያለ ምናምን ኦ ገና ያለ ሮናልዶ ዝሰርሖ ሪኣክሽን ምናምን ይሰርሕ ማለት እና እዚ ቆልዓ ርስን ለለ ባራት ነዎ ካብዚ ለለ And the winner for Streamer of the Year. ፕሮግራም ግን ኣና ካዚ ንመሃሮ ብልድ ድሓዝኩ ፕሮግራም ወይ ገና እዚ ቪድዮ ክሰርሕ ዝገበረኒ ናዚ ቆልዓ እዚ IShowSpeed. ርስን ለለ ባራት ነዎ ካብዚ ለለ እቲ ቆልዓ ደራፉ ኣትኩም ርእይዎ እንደ ቆልዓ እዚ ቆልዓ ራፐሩ ብዙሓት ደርፊ ደርፎ ነው። ኩሎም ነቢ ላይቭ እንድሕር ተኸታተሉ ምዃንኩም ና 20 እና ማሕበራዊ ሚድያ ስሙ ኣይሾ ስፒድ ናልና ንፅውዖ ትኽክለኛ ስሙ ዳርን ዋትክንስ ይበሃል። ጸለም ኣሜሪካዊ ዕድመኡ ገና ወዲ 20 ዓመቱ መጠን ሃፍቱ ግን ልዕሊ 30 ሚልዮን ዶላር ፍሉይ ይግመት። ብዙሕ ሰዓት ብኦንላይን ዓለም ተቋፅር ጓድግነ ሃም ድፍለጥ ብዙሕ ሰዓት ዝተፈላለየ ሃገራት ኣፍሪካ ናጎብነየ ወይ እንደገና ናዞረ ይግነ። ብድሓለፈ መዓልታት ኢትዮጵያ መፁ ህንድየ ናይ ሰብ ሃም ትቐብሎ ህንድየ ናይ ሰብ እሱ ድምርኣይ ህንድየ ናይ ሃም ትጓየ ርናየበና። ስለዚ እዚ ቆልዓ እዚ ገና መንእሰይ ናሃለ ወዲ 20 ዓመት ናሃለ ዳዚ ኩሉ ዝናይ ዳዚ ኩሉ ሃፍቲ ሃውፅሖ ድኻለ ምኽንያት ተኡ ድብል ሕጭር በለ ፕሮግራም ጸንሐናው ሰናይ ምክትታል ይኹነልኩም። እና እቲ ቆልዓ ድመልእ ዓለም ናዞረ ፍሉጣት ሰባት ያግንዉ እንዳተፈላለየ ሃገራት ለይ ይዘሩ። ንኣብነት እዚ ቪድዮ እዚ ርናየ ንመለስ። እቲ ቆልዓ ብጣዕሚ ማለት ይራሰን እዚ ቆልዓ ብጣዕሚ ፍልይ ዝበለ ስምዒት እነዎ። ኦ ሮናልዶ። ኦኬ፣ ያው ሃም ድፍለጥ ቆልዓ ና ሮናልዶ ደጋፉ ኣጋጣሚ ኳስ ትፈልጡ ሰባት ና ክርስቲያኖ ሮናልዶ ደጋፉ ያው ዳድኾ ዶ ሮናልዶ ምናምን ድብልና ያው እዚ ሮናልዶ ታጎኒ ኣሎ። ያው ፍልይ ደለ ስምዒት ነው ግን ቆልዓ ብጣዕሚ ስምዒታዊ። ያው እዚ ቆልዓ ዳድየ ኾዳ ሃገር ኣይለ ሕዚ ለለ ያው ደቡብ ኮርያ ኾዱ ድገብረሉ ለለ ንረብ ሓደ ማለት እዩ። I'm on a, what the fuck? I'm on a date. This is crazy. Okay, back to our conversation. Okay, well, anyways. ግን በቃ ኣነ ድዳድንቆሉ በቃ ፍልይ ደለ ዓርሰ እምነት ነዎ። ገና ወዲ 20 ዓመት እኮ ወዲ 20 ዓመቱ ፍልይ ድብለ ክእለት ነዎ። በቃ ማለት ኣይሓፍሪ እና ፍሉጣት ሰባት ብምግናዩ ዓለም ሃምድላይ ብምዛሩ ያው ብሓደ ግዜ ለ ትፈለጥ ንህለ ሃግን ንኽእሉ ማለት እዩ። እቶም ዳጉንዮም ሰባት ለለ ጥራሕ ብኣካል ኣይኮነ ህለ ብኦንላይን ማለት እዩ። እንዲያም ወና ድፍለጠሉ ዝቆልዓ ላይቭ ብምግባእ ማለት እዩ። ላይቭ ስትሪም ብምግባእ ዩቲዩብ ብጣዕሚ በቃ ፍሉጥ ዝተባህለ ሰብ ማለት እዩ። እንዲያም ክልተ ግዜ ተሸለሙ ነቢ ላይቭ እንድሕር ተኸታተሉ ምዃንኩም ና 2024 ኢልና ና 2025 ብና ፈረንጂ ማለት እዩ። ክልተ ግዜ ብላይቭ ስትሪሚንግ ተሸለሙ ዝቆልዓ ማለት እዩ። በዝሒ ግዜ ላይቭ ስትሪሚንግ ብምእታው ድብል ማለት እዩ። ስትሪም ኦፍ ዘ ይር ድበሃል ሽልማት ክልተ ግዜ ሸለሞምዎም እና ድዝለለ ያው ተወሰነ ንረእዮ እስኪ። ያው ላይቭ ጎ በቃ ተፈላለዩ ሰባት ያግኒ ማለት እዩ። Let's go, baby. Yo, what's good? How old are you? Oh my God. Oh my God, know you. What's my name? Speed? No, mate, my name is KSI. Yo, how old are you? Damn, bro, like, yo. IShowSpeed. Hey, stop vaping, you bald fuck. Sorry, sorry. How are you? Tell that dude to stop vaping, bro. Y'all vaping and drinking Coke, bro. Where y'all from? እሺ፣ እዚ ስነ ስርዓት እዚ ላይቭ ስትሪሚንግ ስነ ስርዓት ሽለምሎ ማለት እዩ። ዋይ፣ እንታይ ዓይነት ድፍረት እቶም ሰባት እየ? ሃመይ ይብል ብዚ ዕድመ እዚ ህንዲ ዝደፍር ይኽእሉ ግን? ኣይድንግዚ ግን? Y'all already know it's Speed here. Here go the backflip, y'all. ግን በስመ ኣብ። እና ከም ዝረኹሞ ቀዳማይ ወፁና ስትሪም ኦፍ ዘ የር ድብል ዝገብሮ ንግግር ኮንፊደንሱ ምናምን ምናምን በቃ ወዲ 20 ይመስልና ያው ፈረንጅ ለ ያው ና ባፅሓ ጉዳይ ለ ክኾን ስለ ዝኽእል ዘዝሮ እና እቲ ቆልዓ ለለ ደፋር ብጣዕሚ ድፍረቱ መወዳእታ የብሉይ። ዝተፈላለዩ ስፖርት ይሰርሕ፣ ዝተፈላለዩ ምሳት ብጉያ ማለት ፈጣን ቆልዓ ብፍጥነቱ ዝፍለጥ ለ ዓርሰ እምነቱ እንእዎ ብጣዕሚ ፈጣን ካብ ስለለ ምስ ዝተፈላለዩ ሰባት ለለ ውድድር ያካይድ ማለት እዩ። ብጉያ ይኹን ናብ ጉልበት ይኹን ዝተፈላለዩ ነገራት ይገብር። ያው ወዲ ስለለ ኩልና ንፈልጦ ያው ነፃ ትግል እናተባህለ ዝፅዋዕ ወይ ለዞም ዝዋቅዑ ቦክሰኛታት ምስ ኦርተን ትጋኒኖ ማለት እዩ። I don't at all. Listen, you can say no. You know I can't say no. Oh my God, I'm about to regret this so bad. እና ብሓፈሻ ዩቱብ ኣትኹም ኣይሾ ስፒድ ኢልኩም ብሓፈሻ ያው ድገብሮም ነገራት ኩሉ ነገር ምክትታል ምምሃር ትኽእልኹም። ግን ኣና ካዚ ንምሃሮ ብልድ ድሓዝኩ ፕሮግራም ወይ ገና እዚ ቪድዮ እዚ ክሰርሕ ዝገበረኒ ናዚ ቆልዓ እዚ ፍሉያት ክእለታት እናዎ። ሓደ ዓርሰ እምነት እነዎ። እዚ ቆልዓ ብስሩ ኣይፈርሕ ማለት እዩ። ዳደይ ገቦ ቦታ ኣይለይ፣ ደያ ጉንየ ሰብ ኣይለይ፣ ደይ ኸዶ ሃገር ኣይለይ፣ ገና ወዲ 20 ዓመት ናለ ማለት እዩ። እና ብጣዕሚ ድፍረቱ በቃ ህንድየና በቃ ምንም ሕንቕ ዝብል ነገር ሰብ ኣይኮነ ማለት እዩ። ብጣዕሚ ደፋር ነገራት ብጣዕሚ ድፍረት ይገብሮ ማለት እዩ። እና ዝተፈላለዩ ዓድታት ኸዱ ናተፈላለዩ ባህልታት ድብላዕ ይኹን ድስራሕ ይኹን በቃ ኩሉ ድገብሮ ማለት ድኽየድ ይኹን ድፅወር ይኹን ኩሉ ይፆር ኩሉ ይገብር ማለት እዩ። እና ድፍረቱ ብጣዕሚ በቃ ኣና ካብዞም ዳምሆር ነገራት ሓደ ድፍረት ነዎ ማለት እዩ። ቆልዓ ብጣዕሚ ደፋር። ካብዚ ካልእ ለለ ናዚ ቆልዓ ያው ማለት ብላይቭ ስትሪሚንግ ድገብእ እና ሶሻል ሚድያ ዓለም ትቆፃፀርዋ ኖ ብላይቭ ምግባእ ማለት እዩ። እና ላይቭ ዩቱብ ህንድየና ህይወት ሃም ድቀየረሉ ዩቱብ ድጎ ብኮሮና ግዜ እዩ። ብኮሮና ግዜ ያው ኣና ቪድዮ እና ብዩቱብ ገበ ካብቶም ቃድም ናገብሮም ዝፀንሑ ነገራት ናርኦ ክፀንሐና ብጣዕሚ ደንጉዝኒ ማለት ድሓጭር ዕድመ ብኮሮና ያው ብ2020 ኣካባቢ ከባቢ ኢላ ዳ 6 ዓመት ርኮ ኣለዎ ኮሮና ማለት እዩ። እና ካብ 6 ዓመት ሕዝኖ እዚ 6 ዓመት እዚ ካብ ዜሮ ትልዕልካ ክሳዕ መጠረሻ ማለት እዩ። ምንም ኣይፍለጥ ዝፀንሐ ቆልዓ ላይቭ ብጣዕሚ ድገብእ በቃ ብላይቭ ህይወት ቀይርኖ ማለት እዩ። እና ድዝሓጭር ግዜ ህንዲ ዝኣክል ህወፅሖ ካድጎሮ ነገራት ሓደ ዓርሰ እምነት ካሱ እንደገና ካልኣይ ብተኸታታሊ በቃ ተስፋ ቆርፂ ዝቆልዓ ብጣዕሚ ኩሉ ግዜ እንዲያም ላይቭ ድገብእ ላይቭ ጎኡ በቃ ብላይቭ ድፍለጥ ማለት እዩ። ያው ብሱ ብላይቭ ስለ ድገብእ ክልተ ግዜ ምርጥ ናዚ ላይቭ ብምግባእ ምርጥ ናዚ ዓመት ትብሉ ትሸልሙ ማለት ክልተ ግዜ። እና እቲ ቆልዓ ድሓጭር ግዜ ድህንድዚ ድኣክል ዳውፅሖ ቀፃልነት ስራሑና ዓርሰ እምነቱ ትወና ማለት እዩ። ካብዚ ፍጥነት እነዎ ያው ስፖርት ኢለ ይሰርሑ ካብዚ ና ሮናልዶ ደጋፉ በቃ እዚ ሮናልዶ ዝገብሮ ዎ ምናምን ገለ ያለ ዎ ገለ ያለ ሮናልዶ ዝሰርሖ ሪኣክሽን ምናምን ይሰርሕ ማለት እዩ። እና እዚ ቆልዓ ርስን ለለ ባራት እነዎ። ካብዚ ለለ እቲ ቆልዓ ደራፉ ኣትኹም ረእይዎ እንደ ቆልዓ እዚ ቆልዓ ራፐሩ ብዙሓት ደርፊ ደርፎ ነው። እና ደንጉዝና ኣነ በቃ ጎክ ብዙሓት ሓደ ሓሙሽተ ሽዱሽተ ዝኾኑ ቪድዮታት ደርፍታት ሪኦ ኩላና እና ራፐሩ እቲ ቆልዓ ማለት እዩ። ረእይዎ ድደርፊ ጎኡ ብደይ ጎሮ ሃገር ኣይለ ደይ ዳደይ ኸዶ ሃገር ኣይለ ደይ ሰርሖ ነገር ኣይለ እዚ ቆልዓ ዓርሰ እምነቱ በቃ ጠንኩሩ ብምስራሑ ወይ ብቐፃልነት ብምስራሑ ዳህንደይ ሽልማታት ኣውፅሖሞና ካብዚ ቆልዓ ንምሃሮ እዞም ክልተ ነገራት እዞም ማለት ጠንክርካ ብምስራሕና ካስለ ዓርሰ እምነት በቃ ምንም ይኹን ምንም ድኣመና ካልእ ነገር ጠንክርካ ምስራሕ ድብልና ኣና ካብዚ ቆልዓ እዚ እዞም ነገራት እዞም ትምህረናኹ ንሳትኩም እዩ ተተምህርኩም ካብዚ ቆልዓ ድብል ያው ዲ ኮመንት ኣቕምጡልና። ናለማዓንቲ ፀንሕና ፕሮግራም እዚ መስሊ ፀንሑ። ሰላም ዳሕናኹም።